ዕዙዝ ሰላምታ ነብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ ዓርቢ 24 ታሕሳስ ፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ንፍልም ኣለና። ክሳብ ፍጻሜ ንምክትታልኩም ዝዕድም ኤርምያስ ገብረልዑል እየ። ፈለማ ኣርእስታቱ። ትማሊ ብዝተገብረ መርመራታት 12 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 16 ድማ ተፋንዮም። መደባት ህንጸት ከዘንቲ ማይን ምግራብን ንምዕዋት ብውህደት ክስራሕ ኣመሓዳሪ ዞባ ሰሜናዊ ቀይሕ ባሕሪ ጸዊዓ። ሃማደኤ ዞባ ማእከል ውዳበ መንእሰያት ደቂ ኣንስትዮ ንምዕዛዝ ከም ዝሰርሕ ገሊጹ። ዝምድና ሩስያን ቻይናን ኣብ ዝበረኸ ደረጅኡ በጺሑ ከም ዘሎ ፕሬዚደንት ፑቲን ሓቢሩ። ናህሪ መልከፍቲ ኮሮና ቫይረስ ኣብ ኣህጉር ኤውሮጳ ከቢድ ጥዕናዊ ሻቕሎት ፈጢሩ። ኣብ ሰፊሕ ክፋል ሩስያ ክቱር መጠን ቀዝሒ ዝዓብለሎ ሕማቕ ኩነታት ኣየር ተኸሲቱ። ሓበሬታ ካብ ሚኒስትሪ ጥዕና። ትማሊ ኣብ መወሸብን መመርመርን ማእከላት ዞባታት ማእከል፣ ደቡብ፣ ሰሜናዊ ቀይሕ ባሕርን ደቡባዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት 12 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ ሸሞንተ ካብ ዞባ ማእከል ማለት ሓደ ካብ መወሸቢ ማእከል፣ ሸውዓተ ድማ ካብ መመርመሪ ማእከላት ኮይኖም ኣድራሻኦም ክልተ ካብ ገጀረት፣ ሓደ ድማ ካብ ደንበ ሰምበል፣ ገረሚ፣ ገዛ ብርሃኑ፣ ዓዲ ቀን ባረንቱን፣ ክልተ ካብ መመርመሪ ማእከላት መንደፈራን ማይድማን ዞባ ደቡብ፣ ሓደ ካብ መመርመሪ ማእከል ጊንዳዕ ዞባ ሰሜናዊ ቀይሕ ባሕሪ፣ ከምኡውን ሓደ ካብ መመርመሪ ማእከል ዓሰብ ዞባ ደቡባዊ ቀይሕ ባሕሪ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ ሽዱሽተ ካብ ዞባ ማእከል፣ 10 ድማ ካብ ዞባ ደቡብ፣ ብጠቕላላ 16 ዜጋታት ሓውዮም ክፋነዉ እንከለዉ፣ ወዲ 85 ዓመትን ጓል 75 ዓመትን ካብ ዞባ ማእከል ብሞት ተፈልዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 7829 በጺሑ ኣሎ። 7609 ካብዚኦም ሓውዮም ዝተፋነዉ፣ 72 ብሞት ዝተፈልዩ፣ 148 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 23 ታሕሳስ 2021። ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ፣ ሰፊሕ ንጥፈታት ምፍዋስ ማይ ኳዕታት፣ ምዕቃብ ሓመድን ማይን፣ ከምኡውን ምስራሕ መጠነ ንኡስ ዲጋታትን መደባት ምግራብን ንምትግባር ዘሎ ውጥን ንምዕዋት ኣበርክቶ መላእ ሕብረተሰብ ክዓዝዝ ጸዊዓ። ወይዘሮ ኣስመረት ነዚ ጻውዒት ዘቕረበት፣ ምምሕዳር ዞባ ሰሜናዊ ቀይሕ ባሕሪ ኣብ ዓመተ 2021 ዘሰላሰሎም ንጥፈታት ንምግምጋም ብ21 22 ታሕሳስ ኣብ ከተማ ባጽዕ ኣብ ዘቃንዖ ኣኼባ እዩ። ኣብ ዝቐረበ ጸብጻባት፣ ኣብ ርሑቕ ከባቢታት ናይ ዝነብር ህዝቢ ቀረብ ማይ ንምውሓስ ሓያሎ ፕሮጀክታት ከም እተዋደደን ዝተበላሸወ ከም እተጸገነን፣ ኣብ ንኡሳን ዞባታት ቅሮራን ኣዶብሓን ንሰብን ጥሪትን ዘገልግል ከዘንቲ ማይን መእለዪ ወሓይዝን ንምስራሕ ድማ ዳህሳስ ከም እተገብረ ተሓቢሩ። ኣብ ሕርሻዊ መዳይ ሎሚ ዓመት ብዝነበረ ህጡር መጠን ክራማት ባሕርን ከበሳን፣ ካብቲ ብጀሪፍ ዝለምዕ መሬት 17 ሚእታዊት ጥራይ ከም እተዘርአ፣ ንሓረስቶት ናቕፋ ምሩጽ ዘርኢ ስርናይ፣ ንሓረስቶት ጊንዳዕ፣ ባጽዕን ናቕፋን ድማ ምሩጽ ዘርኢ ድንሽ ከም እተዓደለ፣ ከምኡውን ካብ ኢትዮጵያ ናብ ንኡስ ዞባ ገልዓሎ ዝኣተወ ዕስለ ኣንበጣ ኣብ ኣካል ጉድኣት ከየውረደ ብውሁድ ስራሕ ኣብ ትሕቲ ቁጽጽር ከም ዝኣተወ በሪሁ። ብዘይካዚ፣ ንልምዳውያን ገፈፍቲ ዓሳ ስልጠናታት ክወሃብ እንከሎ፣ ኣብ ገማግም ባሕሪ ደሴታትን ሓውሲ ደሴታትን ንኡሳን ዞባታት ገልዓሎ፣ ፎሮን ዳህላክን ኣብ 121 ሄክታር ገረብ ሾራ ከም እተተኽለን ኣብ ጽቡቕ ኩነታት ከም ዝርከብን ተጠቒሱ። ኣብ መዳይ ጥዕና ዝወሃብ ኣገልግሎት ንምምዕባል ብዝተወስደ ስጉምቲ፣ ኣብ ትካላት ዘመናዊ መሳርሒታት ከም እተኣታተወን ሰብኣዊ ዓቕሚ መጠንን ዓይነትን ከም ዝወሰኸን፣ ኣብ መጥባሕቲ ዓይኒ፣ ክትትል ቅድምን ሕርስን ከምኡውን ሕርስን ዕዉት ስራሕ ከም እተዓመ፣ ሸፈነ ክታበት ህጻናት 90 ሚእታዊት ከም ዝበጽሐ፣ ተርእዮ ሕማም ዓሶ ድማ ብ29.5 ሚእታዊት ከም ዝወሰኸ ተገሊጹ። ኣብ ኣገልግሎት ትምህርቲ ድማ፣ ጂኦግራፊያዊ ኣቀማምጣ፣ ሰበኽ ሳግማዊ መነባብሮን ፋሕ ዝበላ ዓድታትን ንመስርሕ ምምሃርን ምስትምሃርን ብኣሉታ ይጸሉ ከም ዘሎ፣ ኣብ ንኡሳን ዞባታት ፎሮ፣ ኣፍዓበትን ናቕፋን ብምውሃድ ህዝብን ምምሕዳራትን ቀጽርን መምሃሪ ክፍልታትን ከም እተሰርሐ ዝሓበረ እቲ ጸብጻብ፣ ኣብ ንኡሳን ዞባታት ፎሮ፣ ገልዓሎ፣ ኣፍዓበትን ዝርከባ ኣብያተ ትምህርቲ ናብ ሓውሲ ኣሕደርቲ ዝቕየራሉ ባይታ ክፍጠር ለበዋ ቀሪቡ። ተሳተፍቲ ኣብ ዘቕረብዎ ጸብጻባት ድሕሪ ዘካየድዎ ዘተን ክትዕን፣ ሕሩም ሕዛእቲ ዕቱብ ምቁጽጻር ክግበረሉ፣ ወፈራታት ምዕቃብ ሓመድን ማይን ብኮም ደረጃ ክድፍኣሉ፣ ከምኡውን መስርሕ ጽገና ዝኣረገ ትሕተ ቅርጺ ትካላት ጥዕናን ትምህርትን ክቀላጠፍ ተላብዮም። ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ኣብ ዝሃበቶ መዛዘሚ ቃል፣ ተታሒዙ ዝነበረ መደባት ስራሕ ምስ ዝነበረ ሕጽረታት ኣጋጢሙ ዘሎ ብድሆታትን ብምንጽጻር ብእወታ ከም ዝግምገም ጠቒሳ፣ ተሳታፍነት ቆልዑ ኣብ መኣዲ ትምህርቲ ንምሕያልን ሕጽረት ቀረብ ማይ ንምቅላል ዝውሰድ ስጉምታት ንምስማርን ጽዑቕ ጎስጓስ ክካየድ ኣተሓሳሲባ። ሃማደኤ ዞባ ማእከል ምዕዛዝን ንምሕያልን ውዳቤታት ተሳታፍነትን መንእሰያት ደቂ ኣንስትዮ ኣብ 2022 ካብ ቀንዲ መደባቱ ሰሪዑ ክሰርሓሉ ምዃኑ ብ22 23 ታሕሳስ ኣብ ዘካየዶ ርክብ ገሊጹ። ኣብቲ ጸብጻብ ንጥፈታት 2021 ዝቐረበሉ ገምጋም፣ ማሕበረ ቁጠባዊ ኩነታት ኣለይቲ ስድራ ደቂ ኣንስትዮ ንምብራኽ ኣብ ንኡሳን ዞባታት በሪኽ ን30 ደቂ ኣንስትዮ ብመፍረ ደርሁ ኣሰልጢኑ መበገሲ ዝኾነን ጨቓዊት ከም ዝዓደለን፣ ኣብ ንኡስ ዞባ ጋላ ነፍሒ ድማ ን20 ደቂ ኣንስትዮ ብምርባሕ ንህቢ ኣሰልጢኑ ኣብ ንጥፈታተን ዝሕግዘን ቆፎ ከም ዝሃበን በሪሁ። ብዘይካዚ ን30 ደቂ ኣንስትዮ ንሰለስተ ኣዋርሕ ዝቕጽል ኣብ ሞያ ማእለማ ናይ ሰልጠንቲ ስልጠና ይወሃብ ከም ዘሎ ተሓቢሩ። ኣብ መዳይ ጥዕና ድማ ኣብ ትካላት ጥዕና ናይ ዝሓርሳ ኣዴታት ቁጽሪ ክብ ንምባል ዝተኻየደ ጎስጓሳት ጽቡቕ ውጽኢት ከም እተረኽቦ፣ ብምኽንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ድማ 320 ከረጺት ደም ከም እተለገሰ ተገሊጹ። ኣብ መዛዘሚ እቲ ገምጋም ኣደ መንበር ሃማደኤ ዞባ ማእከል ወይዘሮ ኣለም በላይ ኣብ ዘስምዐቶ ቃል፣ ኣፍራይነት ደቂ ኣንስትዮ ኣብ ቦታ ስራሕ ምብራኽ፣ ንምዕባለ ደቂ ኣንስትዮ ዝዕንቅጹ ድሑራት ልምድታት ምውጋድ፣ ዓቕምታት ንምሕያል ስልጠናታት ምውዳብ፣ ከምኡውን ውዳቤታት ምድልዳል ኣብ ዝመጽእ ዓመት ብዕቱብ ክስርሓሎም ተታሒዙሎም ዘሎ መደባት ምዃኖም ኣብሪሃ። ሃገራዊ ወተሃደራዊ ባንድ ምርሻ ብግብራውን ክልሰ ሓሳባውን ትምህርቲ ሙዚቃ ንልዕሊ ክልተ ዓመት ዘሰልጠኖም 17 ደቂ ኣንስትዮ ዝርከብዎም 52 ተምሃሮ ትማሊ 23 ታሕሳስ ኣመሪቑ። እቲ ብውሽጡ ዓቕሚ ዝተዋህበ ስልጠና ኣቃውማን ኣተሓሕዛን መሳርሒታት ሙዚቃ፣ ኣተነፋፍሳን ኣወጻጽኣ ድምጽን፣ ልምምድ ሓበርቲ ቅኒት፣ ልምምድ ህርመት፣ ምንባብ ኖታታት፣ ከምኡውን ምንባብን ምጽዋትን ሙዚቃዊ ጽሑፋት፣ መዝሙራትን ደርፍታትን ከም ዘጠቓልል ኣብቲ ስነ ስርዓት ተገሊጹ። ኣዛዚ ሃገራዊ ወተሃደራዊ ባንድ መረሻ ሌተናል ኮሎኔል የማነ ኣባይ ኣብ ዘስምዖ ቃል፣ እቲ ስልጠና ኣካል ናይቲ ሞያዊ ዓቕሚ መንእሰያት በብመዳዩ ንምዕባለ ብደረጃ ሃገር ዝግበር ዘሎ ወፍሪ ምዃኑ ብምጥቃስ፣ ሰልጠንቲ ንዘርኣይዎ ተገዳስነት ሞጊሱ። ሕጽረት ምቹእ መለማመዲ ቦታን እኹል መሳርሒ ሙዚቃን ካብ ቀንዲ ብድሆታት ናይቲ ስልጠና ከም ዝነበረ ዝሓበረ ሌተናል ኮሎኔል የማነ ኣባይ፣ ኣብ መጻኢ ንዝውደብ ተመሳሳሊ ስልጠናታት ተመክሮ ዝተቐስሞ መድረኽ ምዃኑ ገሊጹ። ኣዛዚ ማእከል ስልጠና ሓይልታት ምክልኻል ኤርትራ ብርጋዴር ጀነራል ኣብርሃም ዓንዶም ብወገኑ፣ ነብስኻ ምኽኣል ካብ ዝብል መትከላዊ እምነት ተበጊሶም ነቲ ስልጠና ንዝወደቡን ንዘካየዱን ኣካላት ብምምስጋን፣ ሰልጠንቲ ብቐጻሊ ልምምድ ዓቕሞምን ደረጃኦምን ከዕብዩ ተላብዩ። ኤሬና ዝተወከሰቶም ተመረቕቲ ብጻዕርን ምትብባዕን መማህራኖምን ውልቃዊ ተገዳስነቶምን መበገሲ ዝኸውን እኹልን ብቑዕን ፍልጠት ስነ ሙዚቃ ቀሲሞም ምህላዎም ብምሕባር፣ ምልከት ብቐጻሊ ጻዕርን ተመክሮን ስለ ዝጥረ ዝድለብን ድልውነቶም ኣረጋጊጾም። ሃገራዊ ወተሃደራዊ ባንድ መረሻ ኣብዚ እዋን እዚ ስልጠና ድርሰት ሙዚቃ፣ ምእላይ ሙዚቃን ጽገና መሳርሒታት ሙዚቃን ይህብ ከም ዘሎ እቲ ዝረኸብናዮ ሓበሬታ የነጽር። ኣብ ንኡስ ዞባ ዒላ በርዒድ ምምሕዳር ከባቢ ሓድሽ ዓዲ ዝርከባ ክልተ ዲጋታት ብድበት ብምምልአን ንጥፈታቶም ብኣሉታ ተጸልዩ ከም ዘሎ ኣልማዕቲ ጀራዲን ገሊጾም። ዋሕዲ ማይ ንፍርያቶም ብኣሉታ ከም ዝጸልዎ ዝሓበሩ እቶም ወሃብቲ ርእይቶ፣ ነቲ ጸገም ንምቅላል ካብኦም ዝሕተት ክገብሩ ዘለዎም ቅሩብነት ብምርግጋጽ ናይ ማሽነሪ ደገፍ ከም ዘድልዮም ኣሚቶም። ኣብዚ እዋን እዚ ኣስታት 2 ኪሎ ሜተር ሻምብቆታት ብምዝርጋሕ ኣብ ኣሕምልቲ ጥራይ ተደሪቶም ከም ዘለዉ ብምጥቃስ፣ ዘለዎም ጸገም ማይ፣ ይቕሬታ፣ ዘለዎም ጸገም ምንጪ ማይ ፍታሕ ምስ ዝረክብ፣ ከምኡውን ንዋታውን ሞያውን ደገፍ ምስ ዝግበረሎም፣ ምሉእ ዓመት ፍረታትን ኣእካልን ከልምዑ ከም ዝኽእሉ ኣብሪሆም። ኣብ ልምዓት ጀራዲን ዝነጥፉ ልዕሊ 100 ሓረስቶት ከም ዘለዉ ዝሓበረ ኣመሓዳሪ ናይቲ ምምሕዳር ከባቢ ኣቶ መድሃኔ ገሬሱ ብወገኑ፣ ዘሎ ጸገም ማይ ንምፍታሕ ልዕሊ ፍርቂ ሚልዮን ኪዩቢክ ሜተር እትሕዝ ዲጋ ክትስራሕ መጽናዕቲ ተገይሩ እኳ እንተነበረ፣ ዛጊት ስለ ዘይተተግበረ እቲ ፍታሕ ከም እተደናጉየ ገሊጹ። ምምሕዳር ከባቢ ሓድሽ ዓዲ ኣብ ሓሙሽተ ዓድታት ዝተጠርነፋ ልዕሊ 2800 ነበርቲ ኣለውዋ። ጨንፈር ሃማመተኤ ዞባ ጋሽ ባርካ ንወከልቲ ምምሕዳራት ከባብን ጨንፈር ካልኣይ ደረጃ ቤተ ትምህርትን ኣብ ኣርባዕተ ንኡሳን ዞባታት ማለት ጎልጅ፣ ተሰነይ፣ ፎርቶ ሳዋን ሃይኮታን ስልጠናታት ወዲቡ። እቲ ኣብ ተሰነይ ዝተዋህበ ስልጠና ኣብ ውዳበታት ማሕበርን ንጥፈታቱን፣ ምሕደራ ግዜን ጸጋታትን ከምኡውን መደባት ስራሕ ዘተኮረ ምንባሩ ሓላፊ ክፍሊ ፖለቲካን ውዳበን ሃማመተኤ ዞባ ጋሽ ባርካ ኣቶ ማሪቆስ ግርማጽዮን ገሊጹ። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረየሱስ ድማ፣ እቲ ንኣርባዕተ ንኡሳን ዞባታት ዝተጠርነፈ ስልጠና ምቹእ ባይታ ንምልውዋጥ ተመክሮን ሓሳባትን ከምኡውን ምዕሩይ ደረጃ ንቕሓት ንምፍጣር ዝሕግዝ ምዃኑ ምጥቃስ፣ ኣብዚ መዳይ እዚ ምትሕብባር ኩሎም ኣካላት ክዓዝዝ ተላብዩ። ሰልጠንቲ ብግዲኦም ዝቐሰምዎ ስልጠና ንዝነበሮም ድሩት ኣፍልጦን ዓቕምን ዝድርዕ ምዃኑ ምጥቃስ፣ ንመጻኢ በብደረጅኡ ክብ ዝብል ተመሳሳሊ ስልጠናታት ክውደብ ተላብዮም። ኣብ ንኡስ ዞባ ዓዲ ዃላ ኮም ዝመርሖ መደባት ከባቢያዊ ጽሬት ብምትግባር ተመሓላለፍቲ ሕማማት ንምግታእ ብዝለዓለ ደረጃ ይስርሓሉ ከም ዘሎ ኣብ ምምሕዳራት ከባቢ ዓዲ ሽረታይን ገዛ መደባይን ኣብ ዝተኻየደ ጽምብል ምእዋጅ ንጹህ ከባቢ ተገሊጹ። ኣብ ቤት ጽሕፈት ሚኒስትሪ ጥዕና ናይቲ ንኡስ ዞባ ሓላፊ ከባቢያዊ ጽሬት ኣቶ ሳምሶም ተስፋማርያም ተመዝጊቡ ዘሎ ዓወት ውጽኢት ሰሪጹ ዘሎ ንቕሓት ከም ዝኾነ ብምሕባር፣ እቲ መደብ ኣብ ኩለን ዓድታት ከምቲ ዝድለ ንኽዕወት ኣመሓደርቲ ከባብን ዝምልከቶም ኣካላትን እጃሞም ክበርክቱ ተላብዩ። ሓላፊ ኣሃዱ ማሕበራዊ ኣገልግሎት ንኡስ ዞባ ዓዲ ዃላ ኣቶ ሳሙኤል በየነ ብወገኑ፣ ካብ 106 ዓድታት ናይቲ ንኡስ ዞባ እተን 82 ነቲ መደብ ብምልኣት ከም ዘተግበራ ክገልጽ እንከሎ፣ ሸሞንተ ዓድታት ኣብ ደረጃ ምምራቕ ከም ዝበጽሓ፣ እተን ዝተረፋ ድማ ኣብ መስርሕ ከም ዝርከባ ሓቢሩ። ዝኸበርኩም ተዓዘብቲ፣ ዝስዕብ ኣህጉራዊ ዜና እዩ። ዲፕሎማስያውን ቁጠባውን ዝምድና ሩስያን ቻይናን ልዕሊ ዝኾነ ካልእ እዋን ኣብ ዝበረኸ ደረጅኡ በጺሑ ከም ዘሎ ፕሬዚደንት ቭላድሚር ፑቲን ትማሊ 23 ታሕሳስ ንማዕከናት ዜና ሃገሩ ኣብ ዝሃቦ ዓመታዊ መግለጺ ሓቢሩ። ክልቲኤን ሃገራት ብፍላይ ኣብ ጽላታት ንግዲ፣ ኒውክሌሳዊ ጸዓት፣ ቴክኖሎጂን ጠፈራዊ ምርምርን ጽቡቕ ከም ዝሰጎማ ፕሬዚደንት ፑቲን ኣረዲኡ። ቻይና ኣብዚ እዋን እዚ ዝዓበየት ንግዳዊት መሻርኽቲ ሩስያ ኮይና ዝጠቐሰ ፕሬዚደንት ፑቲን፣ ዓመታዊ ንግዳዊ ምልውዋጥ ክልቲኤን ሃገራት ልዕሊ 100 ቢልዮን ዶላር በጺሑ ከም ዘሎ ሓቢሩ። ነቲ ክልቲኣዊ ዝምድና ንምድንፋዕ ዝካየድ ሓባራዊ ጻዕሪ ብዝለዓለ መልክዑ ከም ዝቕጽል ድማ ኣፍሊጡ። እዚ ከምዚ ኢሉ እንከሎ፣ ኣሜሪካን መሻርኽታን ኣብ ውድድራት ኦሎምፒክ ቤጂንግ ዲፕሎማሰኛታተን ከም ዘይልእካ ብምሕባረን፣ መቐጸልታ ናይቲ ገስጋስ ቻይና ንምቑጻይ ዘካየድኦ ውዲት ምዃኑ ፕሬዚደንት ቭላድሚር ፑቲን ወቒሱ። ፕሬዚደንት ፑቲን ኣብቲ ዝመጽእ ወርሒ ለካቲት ዝካየድ ኣህጉራዊ ስፖርታዊ ኣጋጣሚ ብኣካል ክሳተፍ ምዃኑ ኣቐዲሙ ምሕባሩ ይዝከር። ኣሜሪካ፣ ብሪጣንያ፣ ካናዳን ኣውስትራልያን ኣብ ኦሎምፒክ ቤጂንግ ዲፕሎማሰኛታተን ከም ዘይልእካ ምግላጸን ኣይርስዓን። በቲ ውሳነ ዝተቖጥዐት ቻይና ኣብ ልዕሊአን መልሰ ግብሪ ከም እትወስድ ኣብ እዋኑ ሓቢራ እያ። ናህሪ መልከፍቲ ኮሮና ቫይረስ ኣብ ኣህጉር ኤውሮጳ ከቢድ ጥዕናዊ ሻቕሎት ፈጢሩ ከም ዘሎ ተገሊጹ። እዚ ዝተሓበረ ኣብ ሓያሎ ሃገራት ኤውሮጳ ኣብ ዝሓለፈ 24 ሰዓታት ኣቐዲሙ ተመዝጊቡ ዘይፈልጥ መልከፍቲ ናይቲ ለበዳ ከም እተኸስተ ኣብ ዝቃልሓሉ ዘሎ እዋን እዩ። ብመሰረት ሓበሬታ፣ ኣብ ብሪጣንያ ኣብ ውሽጢ ሓደ መዓልቲ ጥራይ ልዕሊ 120,000 ሓድሽ መልከፍቲ ኮሮና ቫይረስ ተመዝጊቡ። እቲ ኣሃዝ ኮሮና ቫይረስ ካብ ዝኽሰት ኣብ ሓደ መዓልቲ ናይታ ሃገር ካብ እተመዝገበ መጠን መልከፍቲ እቲ ዝለዓለ ምዃኑ እዮም ጸብጸባት ዝጠቕሱ። ልዕሊ 50 ሚእታዊት ናይቲ ሓድሽ መልከፍቲ ብሰንኪ ሓድሽ ጅር ኦሚክሮን ዝሰዓበ ምዃኑ ጸብጸባት ጥዕና ናይታ ሃገር ሓቢሮም። ኣብታ ሃገር መጠን ሞት እውን ብናህሪ ይውስኽ ከም ዘሎ እቶም ጸብጸባት ብተወሳኺ ኣረዲኦም። በቲ ተርእዮ ዝተሻቐለ መንግስቲ ብሪጣንያ ድሕሪ በዓል ልደት ማሕበረ ቁጠባዊ እገዳታት ክውስን ከም ዝኽእል ግምታት ኣሎ። እዚ ከምዚ ኢሉ እንከሎ፣ ኣብ ኢጣልያ፣ እስጳኛ፣ ጀርመንን ፈረንሳን ዝርከበን ሓያሎ ሃገራት ኤውሮጳ እውን ኣቐዲሙ ኣብ ሓደ መዓልቲ ተመዝጊቡ ዘይፈልጥ መጠን ከም እተኸስተ ተገሊጹ። ነዚ ናህሪ ንምግታእ ሓያሎ ሃገራት ኤውሮጳን ኣሜሪካን ራብዓይ ደረጃ ክታበት ክህባ ይደናደና ምህላወን እዩ ዝቃላሕ ዘሎ። ኣብ ሰፊሕ ክፋል ሩስያ ተኸሲቱ ዘሎ ክቱር መጠን ቀዝሒ ዝዓብለሎ ሕማቕ ኩነታት ኣየር ኣብ ህዝቢ ማሕበረ ቁጠባዊ ጸገማት ከም ዝፈጠረ ተገሊጹ። ኣብ ገለ ክፋል ሩስያ መጠን ዛሕሊ ናብ ኣሉታ 50 ዲግሪ ሴንቲግሬድ ከም ዝወረደ፣ በዚ ድማ መንግስቲ ናይ መጠንቀቕታ መልእኽቲ ከም ዘመሓላለፈ ተፈሊጡ ኣሎ። ብሰንኪ እቲ ተርእዮ ግዳም ሓደር፣ ኣረጋውያንን ቆልዑን ከይህሰዩ ስግኣት ኣሎ። እዚ ከምዚ ኢሉ እንከሎ፣ ኣብ ካናዳን ሜክሲኮን ተፈጢሩ ዘሎ ተመሳሳሊ ኩነታት እውን ኣብ መነባብሮ ህዝቢ ጸገማት ከም ዘስዓበ ተቓሊሑ። ኣብዚ ወቕቲ እዚ ኣብ ኤውሮጳን ኣሜሪካን ዝኽሰት ልዑል መጠን ቀዝሒ ሰብኣውን ክሳራታት ከም ዘውርድ ጸብጸባት የረድኡ። ኣብተን ሃገራት ተኸሲቱ ዘሎ ናህሪ ዋጋ ነዳዲ ተወሳኺ ብድሆ ክፈጥር ከም ዝኽእል ናይ ቀረባ ተዓዘብቲ ይጠቕሱ። ኣብ ሕቡራት መንግስታት ኣሜሪካ ኣብ 2020 መጠን ዕምሪ ደቂ ሰብ ብገምጋም ብ1.8 ዓመት ከም ዝነከየ ስታስቲካዊ ጸብጸባት ሓቢሮም። እዚ ተርእዮ እዚ ኣብ ኣሜሪካ ድሕሪ ካልኣይ ኲናት ዓለም እቲ ዝዓበየ ናይ ዕምሪ ምንቁልቋል ምዃኑ እቶም ጸብጸባት ብተወሳኺ ኣነጺሮም። መንሽሮ፣ ሕማም ልብን ለበዳ ኮሮና ቫይረስን እቶም ቀንዲ ጠንቂ ናይቲ ክስተት ምዃኖም ተፈሊጡ ኣሎ። ኣብ ሕቡራት መንግስታት ኣሜሪካ ኣብ 2020 ልዕሊ 350,000 ሰባት ብኮቪድ-19 ከም ዝሞቱ ዝጠቐሱ ጸብጸባት፣ እቲ ኣሃዝ ኣብዚ ዓመት እዚ ናብ ልዕሊ 810,000 ክብ ኢሉ ከም ዘሎ የረድኡ። ዜና ንምዝዛም ኣርእስታቱ ከዘኻኽረኩም። ትማሊ ብዝተገብረ መርመራታት 12 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 16 ድማ ተፋንዮም። መደባት ህንጸት ከዘንቲ ማይን ምግራብ ንምዕዋት ውሁድ ክስራሕ ኣመሓዳሪ ዞባ ሰሜናዊ ቀይሕ ባሕሪ ጸዊዓ። ኣማደ ዞባ ማእከል ውዳበ መንእሰያት ደቂ ኣንስትዮ ንምዕዛዝ ከም ዝሰርሕ ገሊጹ። ዝምድና ሩስያን ቻይናን ኣብ ዝበረኸ ደረጅኡ በጺሑ ከም ዘሎ ፕሬዚደንት ፑቲን ሓቢሩ። ናህሪ መልከፍቲ ኮሮና ቫይረስ ኣብ ኣህጉር ኤውሮጳ ከቢድ ጥዕናዊ ሻቕሎት ፈጢሩ። ኣብ ሰፊሕ ክፋል ሩስያ ክቱር መጠን ቀዝሒ ዝዓብለሎ ሕማቕ ኩነታት ኣየር ተኸሲቱ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ መዓልቲ።